ሓደ ካብቲ ንሓዳር ፋሕ ዘብሎ ዘሎ ፍትሕ እዩ። ፍትሕ ድማ ብመን እዩ ዝግበር ዘሎ? ብደቂ ኣንስትዮ። ማለት እቲ ስታቲስቲክስ ክንሪኦ ንኽእል ኢና። ወዲ ተባዕታይ ኣይፈትሕን እዩ፣ ጓል ኣንስተይቲ እያ ትፈትሕ። ከባቢ 90 80 ፐርሰንት ማለት እዩ። እዚ ማለት ከላይ ዳርጋ ደቂ ተባዕትዮ ዝፈትሑስ የለዎም። ከመይ ማለት እዩ? ኣብ መወዳእታ ኣብቲ ዝምልከቶ ሕጊ ከይዱ ፍትሑኒ ዝብል መን እዩ? ጓል ኣንስተይቲ እያ። ሕጂ ስለምንታይ እዩ ዝኸውን ኣሎ? ገለ ካብቲ ጠንቂ እንታይ ይመስልኩም? ደቂ ኣንስትዮ ንዐአን ዝኾነ ሰብኣይ ክመርጻ ይሽገራ ኣለዋ። ቀደም ኣብ ግዜ ኣቦታትና ዝነበሩሉ ግዜ ማለት ደቂ ተባዕትዮ ዊን ኣሕዋተን ድዮም ወይ ስድረአን ኣቦአን ብፍላይ ክመርጸለን ከሎ ንዐአን ከመይ ዝበለ ሰብኣይ ከም ዝጠቕመን ይፈልጥ እዩ፣ ይመርጸለን ነይሩ። ኣብዚ ግዜ እዚ ግን ባዕለን እየን ዝመርጻ። ጓል ኣንስተይቲ ከላይ ንዓኣ ዝጠቕማ ነገር ክትመርጽ ብጣዕሚ እያ ትሽገር። That's why ሕጂ ኣብ መወዳእታ ፍትሕን ገለን ዝወርድ ገለ ካብ ጠንቁ ማለት እዩ። እተን ናይ ደቂ ኣንስትዮ መሰል ዝዛረባ ገለ ብዙሕ ሶሻል ሜድያን ገለን ብዙሕ ክኣቱ ክእል እንድዩ ብዚ። ገለ ካብ ጠንቂ ግን ንሰን ንዐአን ዝኾኑ ወዲ ተባዕታይ ክመርጻ ይሽገራ ኣለዋ። እዚ ማለት ናይ ጓል ኣንስተይቲ ጠባይ ምስ ፔረድ ናታ እዩ ዝቀያየር፣ ስምዒታታ ማለት እዩ። ከምዚ ስለ ዝኾነ ንዓይ ዘሐጉሰኒ መን እዩ፣ ንዓይ ደስ ዝብለኒ፣ ንዓይ ዘስሕቐኒ፣ ንዓይ ከምዚ እንዳበለት ኣብ ስምዒታታ ተመርኪሳ እያ ሰብኣይ ትመርጽ። ማለት ኣብ ስምዒታትካ ተመርኪስካ ድማ ሰብኣይ ክትመርጽ ኣይትኽእልን ኢኻ። ከምዚ ተጌርካ ወላ ማይናስ ድሕሪ ዓመት ምስኡ ኮፍ ተይልካ የሰልችወካ እዩ። ዘስሕቐኒ ዶ ዘሐጉሰኒ ዶ ገለ እንዳበልካ ሰብኣይ ኣይትመርጽን ኢኻ። እንታይ ደኣ ትመርጽ? ንዓይ ንመጻኤ ዝጠቕመንን ደቀይ ከዕብየለይ ዝኽእልን ሰሪሑ ዝኣቱን ኢላ እያ ጓል ኣንስተይቲ ክትመርጽ ዘለዋ። ከምዚ ተዘይጌራ ከምቲ ኣቦኣ ዝገብሮ ነበረ ማለት እዩ። ቀደም ኣቦታትና ዝገብርዎ ነበሩ ክመርጹለን ከሎ። ኣብዚ ግዜ እዚ ግን ዘሐጉሰኒ ዘስሕቐኒ ገለ እንዳበልካ ሰብኣይ ክትመርጽ ኣይትኽእልን ኢኻ። ኣብ ስምዒታትካ ትምርኮስ ተኾይንካ ጽባሕ ንግሆ 2 ዓመት ምስ ገበርካ ጥራይ ኢኻ ክትፋታሕ። ምኽንያቱ ስምዒታት ተቐያየርቲ እዮም። ኣብ ስምዒት ክትምርኮስ ኣይትኽእልን ኢኻ። እንታይ ደኣ ንመጻእን ነዊሕ ግዜን ክኸይድ ትደልዮ ተኾይንካ ኣብ ቫልዩታትን ኣብ ክብርታትን ኣብ መጻኢ ናይ ደቅኻን ኢኻ ትምርኮስ። ከምዚ ተዘይኮይኑ ግን እዚ የሐጉሰኒ ዶ የስሕቐኒ ዶ ገለመለ እንዳበልካ ክትመርጽ ትበሃል ኣይትኽእልን ኢኻ። ሶ ምለስወን፣ ከምቲ ናይ ቀደም ክኸውን ኣለዎ በሉ። ከምቲ ናይ ቀደም ኢና ንደሊ። ምኽንያቱ ከምዚ ተኾይኑ መወዳእትኡ ጽቡቕ ኣይክኸውን እዩ። ሶሳይቲ ከላይ ሓንቲ ሃገር ዓለምና ከላይ ክትመዓራረ ተኾይና ገዛና ክመዓራረ ክኽእል ኣለዎ። ፍትሕ ክተርፍ ክኽእል ኣለዎ። ሰብ ከም ናይ ቀደም መነባብሮ ክምለስ ክኽእል ኣለዎ። ከምኡ ተዘይኮይኑ ወላ ሓንቲ መጻኢ ናይ ሓንቲ ሃገርን መጻኢ ናይ ዓለምን ሲ ትርጉም ዘይብሉ እዩ ክኸውን። ምኽንያቱ ሓዳር ፋሕ ተይሉ ሶሳይቲ ፋሕ ኢላ ማለት እዩ። ስድራ ፋሕ ተይሎም ሶሳይቲ ፋሕ ኢላ ማለት እዩ። ምኽንያቱ ቆለውዕ ስድሮኦም ይደልዮም፣ ቆለውዕ ሰብ ይደልዮም። ሞንስተርስ ወይ ድማ ተበላዕቲ ሓርገጽ ኮይኖም ከይዓብዩ ምእንቲ ምስ ኣቦኦምን ምስ ኣዲኦምን ዝዓብዩ ሰላም ዘለዎ ሓዳር ክፍጠር ክኽእል ኣለዎ። ፒስ።